راما انترتينمنت سلام كبرات تخاطرتلتي مدب راما كما يكنيهم لهم معنتي انا حاوهم اللي مس حاونا راما بزعبا كورونا فيروس قال محتت كنقبلينا سناي مكتتات حراي راما انكو عدا حمي طاقة انكو عدا عن سنحكم نابتي زغطر حتتات ناقتوكا اوكي قطر حدا بحاول الشاب زعبا ما تقطع كورونا فيروس مبرهي ما بكالنا اوكي اما تقطع كورونا فيروس اسفحنا كنري انتو خوينا هيستوريكالي نعشحات عمتات فيروس كاب انسساتات ናብ ደቂ ሰባት ይሰጋገር እዮም ብዙሕ ኢንተራክሽን ምስ እንስሳታት ስለ ዘለና ናባና ናይ ምስጋር ተኽእሎኦም ኣዝዩ ሰፊሕ እዩ ኣብ ዝሓለፈ ግዜያት ፎር ኤግዛምፕል ነዊሕ ከይከድና ኣብ ካሜሮን ካብ ቺምፓንዚ ማለት እዩ ኤችአይቪ ቫይረስ ካብ ናይ ኣኒማል ሆስት ናባና ሰጊሮም ማለት ናብ ደቂ ሰባት ሰጊሮም كمون بعل سواين فلو زبهالو سبانيش فلو زبهالو ولا زن بعلو تبر كلوزيس عباي سعال بردس بدورهوي متيسو كاب جمال زحلفنا له كاب كلبي زحلفنا له سلازي basically the كورونا فيروس حدا كاب اتوي مالتيو كم زعين التريو حدش هيكون عالمنا مالتي ابستفلالي غزي كاب انساتات فيروس نابسوات يسغريو حجي فيروس كاب انسساتات نابسبات كسغرو خلو حدا فيروس كاب انسسا نابسب مسغرو اتسب مستطقعه اسو طراي كحمم وي كموت خيل مالتي فور اكزامبل مالاريا عاسو زمص طانطو مسنخسكا ازي سبزي اتي مجمريا حدغا فيكتيم زخونه ناب كالي سب اي محلالفوني اسو وي موت وي كاني بميديكيشن دي بخالي كالي سرفايف يقبر يدحن مالتي ገለገለ ሕማማት ከም ኤችአይቪ ግን ፎር ኤግዛምፕል ካብ ቺምፓንዚ ናብ ሰባት ምስ ሓለፈ ሰብ ከዓ ናብ ሰብ ከሰጋግሮ ይጅምር ማለት እዩ ሶፋር ኣብ ዓለምና ሚሊዮናት ሰባት ስቲል ናው ኤችአይቪ ይበላዕ ኣሎ ማለት እዩ ዓባይ ሰዓልውን ካብ እንስሳ ይሓሊፍና ሶፋር ከዓኒ ዓመት ሰብ ይበልዕልና ኣሎ ማለት እዩ ዘሴም እዚ ኮሮና ቫይረስ ከዓኒ ኣብ ووهان تبهال ناي تشاينا كبابي كاب باتس ناب سبات كم زحلالف كم استمحلالف مصنعات يحبر مالتي so basically all the transfer comes from animals مالتي ابزي حدا ነገር ክንርዳው ደለና ካብ እንስሳታት ስለ ዝሓለፈ so ነዞም ዓይነት እንስሳታት ነዞም ዘመሓላለፉ ንቕተሎም ኢልካ ኣብ ልዕሊ እንስሳታት ጽልኢ ወይ ከዓ መቕታል ክፍጸም የብሉን ኣብ ዝሓለፈ ኣብ 2012 I think ካቬት ሲቬት ካት ደማሙ ሲቬት ድባላ ማለት እዩ እሰን ነቲ ሕማም ኣሕሊፎኖ ብዝብል ማለት እዩ ኣብ ሃገር ቻይና ንብዙሓት ደማሙ ንኽቕተላ ብዘስካሕክሕ ኣቀታትላ ክቆትልዎን ደርኢ ኣብ ዩቲዩባት ተዘርጊሑ ነይሩ ማለት እዩ the same كم زعينة مرداتها نتي انسسا يمحلالف አለው ድበልና ይኹን ቆትሎ ደይኮነ ደለና what we have to do for example ጣንጡ ተኾይና ክትቀተልያ ጣንጡ ከመጌራ ትፋረ after area if you see most of African countries ብዙሕ ናይ ዓሶ ሽግር ከጋጥም ትሪዮ ማይ ምስ ወቅዐ ድተዓቁረ ማይ ብዙሕ ትሪ እዚ ዝተዓቁረ ማይ ከኣኒ ነተን ጣንጡ ክራባሓ ይገብረን so ሓደጋታት ከዓ ብኡ መጠን መጽእ ስለዚ ንሕና ክንገብሮ ደለና ነቲ እንስሳ ምጽላድ ይኮነስ نعاتهم زفاريم دولو ويكا كمي جيرنا بروتكت نغبرو نحنا ديستانس كاباتهم كمي نحلو ابز غزيزي كم زعينت تريو بزيكا زي كورونا فيروسن بحجون زتفلاليو عينت فيروسات كموصنا مخانم زماتا ايكونن عالمنا اب 10 عامات اب 15 عامات كل غزي خمس عينت فيروس ناتطقعت ترئه مالتي مناتو ጫካታት ፎር ኤግዛምፕል እንተዳ ነፍርሶ ኣለና እቶማኡ ዝነበሩ እንስሳታት obviously ናበይ ክመጽዮም መሕደር ስለዝደልዩ ኣብቲ ሰብ ዝነብረሉ ኤሪያ ክመጽዮም ስለዚ ንበዓሉ ጫካታት ምፍራስ ሓደ ኮውዝ ናትዩ ንዓቶም ፖቺንግ ንዓቶም ሃንቲንግ ባር ንዓቶም ቀቲልካ ክትበልዑ ምሕሳብ ኣብዚታት እዚ ብዙሕ ነገራት
يولد እዩ اوكي ካብ ነዊሕ بحصيرو ከምዚያ ጌርና ያለና ጽቡቅ ስለምንታይ ዓለማት ክሳብ ክንድዚ ኣብ ወጥራት ይወን ዘሎ ዓለምና more than any time እንድሕሪናዮ ኣዝዩ ኣብ ወጥራት ኢሎ ቤት ትምህርታት ተዓጽዩ immediately በረራ ናይ ኣየር ተዓጽዩ ቢዝነስ ኢኮኖሚ ዳርጋ 95 ካብ 100 ከም በዓል ኣሜሪካ ሻት ገይረኖ ዓጽየኖ እዚ ዓብ ሪስክ ዝወስዶ ዘለዋ ንምንታየን እንተልና basically እዚ ሕማም እዚ ፓንደሚክ ዲዚዝ እዚ ተመሓላለፈ ሕማም ኣዝዩ ሓደገኛ ስለ ዝኾነ እዩ ሓንሳብ እንተዳኣኒ ተስፋሕፊሑ especially at the same time ኣብ ሓደ እዋን for example ኣብ ሓንቲ 100 ሚሊዮን ዝነብር ህዝቢ 2% እንድሕር ተጠቂዑ እዚ 2% ኣብ ሓደ እዋን እዚ ሕማም እንድሕር ኣጋጢሞ ሆስፒታላት ይኹን ዶክተር ናይ ሰብ ዓቕሚ ናይ ኢኮኖሚ ክስኮሞ ኣይክእላኔን basically እቶም ዘዘሓመሙ ናይ ሙማት ዕድሎም ሃይ ክኸውን እዩ ማለት እዩ እንተዳኣኒ እዚ ሰብ ዝግን እዚ ሕማም እዚ ግን ቀስ ናበለ ኣብ ዝተናውሐ ክመሓላለፍ እንተዳኺሉ ኣትሊስት ወይ ከዓ ስለው ተጌርናዮ ሓደ መድሃኒት ክርከብ ይኽእል እዩ ካልኣይ ከዓኒ ኣብ ነዊሕ ኣብ ዝርግሐ ስለ ዝኸውን ደሎ ሰባት ንዓቶም ክሕክም ዝኽእል ዓቕሚ ክትድልብ ትኽእል ማለት ኢኻ እንተዳኣኒ ብቁልጡፍ ኣብ ሓፂር እዋን እዚ ሕማማት መጪ ግን ይትረፍ እተን ድኻታት ሃገራት እተን ዓበይቲ ሃገራት ድበሃላ ኸማን ሆስፒታል ጨኒቕወን መሳርሒ ናይ ሕክምና ክጭነቃ ዓቕሚ ክጭነቃ ንርኢ ኣለና ማለት እዩ so that is the main reason ዓለምና ትጎይ ዘላ again እዚ ቫይረስ እዚ ንፍተዎ ንጽላዮ ዓመት ምምጹ ኣይተርፎኒ ስለዚ as much as we can እቲ ሕማም ቀሲሉ ትናቱ ፕሮግረስ ቀሲሉ ንኽኸይድ ዓለምና ይረባረባ ኣለዋ ማለት እዩ that is the main reason why ዓለምና ሙሉ ነዚ ሕማም እዚ ተቀዳዲሙ እትናቱ ስፒድ እትናቱ ቅልጣፈ ክቁንሶ ደሊዶ ኣሎ ታቀንዲ ሪዝን ድበልና እንታይ ማለት እዩ ዓቕሚ ኣብ ሓደ እዋን ብምዃኑ ዓቕሚ ናይ ሓኻይም ዓቕሚ ናይ መሳርሕታት ከይጎድል you can see ኣብዚ ሰዓት እዚ ማስክ ዘየድልየኩም ተኾይኑ ብዙሕ ኣይትጠቀሙ ክበሃል ከሎ ዘየድልየካ ተኾይኑ ናብ ዶክተር ኣይትኺድ እዝን ተዓራት ነቶም ካልኦት ክኸውን all these ነገራት ዝዝረብ ዘሎ ንምንታይ already shortage ከም ዘሎ የርእካ ስለዚ ብዙሓት ሕሙማት ኣብ ሓደ መዓልቲ እንድሕር መፁ ኣለዉ ናይ ምሕካም ዕድሎም ኣዝዩ ፀቢብ ይኸውን نقصل اوكي استخسيت زلو حدقنيان كتالن حمام مدهاني تريكوبو الكتامن اوكي so far حدش فيروس بمخانو مدهانيتو كركبيو ايركبنيو نغتبلو اصقامي عالمنا يرباربالوا كافتي زحبرو for the coming at least 18 months 18 ወርሒ ዝኾነ ዓይነት ተስፋ ቅድሚው ብዙሕ ተስፋ ኣይሃባናን ኣለዋ by the time 18 ወርሒ ክሳዕ ዝበፅሕ ድማኒ እንተደኣኒ እዚ ሶሻል ዲስታንሲንግ ንብሎ ዘለና ማስክ ምጥቃም ምንቅስቃሳትካ ምቕናስ እዚታት እንድሕር ደይጌርና ዓበይቲ ናይ ቪሮሎጂ ናይ ቫይረስ ተመራመርቲ ክሳብ 67% ህዝቢ ዓለምና በዚ ሕማም እዚ ክልከፍ ይብሉ ማለት እዩ ኢማጂን ካብ 7 ቢልዮን 67% በዚ ሕማም እንድሕር ተለኺፉ ካብኡኻ 4% 5% እንተደኣ ሞይቱ ክንደይ ሚልዮን ካብ ዓለምና ዋይፕድ ኣውት ኾውን ኣሎ ማለት እዩ so እዚ መድሃኒት እዚ hopefully ክርከብ after 1 year and ድሕሪ ዓመትን 6 ወርሕን ክርከብ ተስፋ ንገብር ግን so far ብዙሕ ኦፕቲሚስቲክ ኣይኮኑን ዘለዉ ይራባረቡ ለው እዚ ነገር እዚ መድሃኒቱ ንኽርከቦ ቤተክርስቲያናት ወይ ከዓኒ ኣመንቲ ኩሎም በብእምነቶም ነቲ ዝኣምንዎ ኣምላኽ ክልሙኑ ኣለዎም ማለት እዩ ምክንያቱ at the end of the day ሚስጥር ዝገልጽ እግዚአብሔር እዩ እግዚአብሔር ነቲ ኣብቲ ዓውዲ ዘለዉ ሰባት ለይትን መዓልትን ዝራባረቡ ዘለዉ ንዓለም መድሃኒት ንኽረኽቡ ዝፅዑር ዘለዉ እግዚአብሔር ክገልጸሎም ክንልምን ኣለና ማለት እዩ ሓደ ጌጋ ዝኾነ ኣመለኻኽታ ትርኢኻ
حجي دا موتهم ساينساويان نفعات خوينهم حجي دا نزي فوسو زي رخبو no shut your mouth نحنا كنقبر دلنا بتصلوت كنحجزهم يزلنا اتم عقمي زي بلنا بتي الصوم زهبو ممرحيتات فولو ناقبرنا بتصلوت كنحجزهم دا لنا دامبر اكزابير كقول صلوم آمنتو خونو زي آمنتي حدا تشايناوي نرتا مدهاني ترخيبا نمول عالم او افريقيا دولو بدخنة دساقا سبون بزحبام تتتقعو خطاق مياه سازي ناي كل مدحاني نمركاب سلا تصعرو زلو اب تحت اكزابير كوينم we have to support them with prayers بتصلوتينا كندقفهم دلنا سوز مدحاني تزي كركابن زي ركابن ابيد اكزابير more than any time جن best technology عبيتي تمارامرتي نعلمنا دلوا as much as they can they are working to get a medicine so far كم نريوجن like HIV for example وتي تاو زغانة مداني تاي ترخبون كميل كاجن نتي هزب عالم ما يتنقروني خا TB ولا مداني ترخبون أمبر عمد سبي بلا عنه إذا فيروس زغاني more as you من قدو يفولتونيوم غانا how behave يقبر غانا بزوح زي يصنعوا حدش فيروسيو سلازي it is too early حج قلتيفنا كمزي كخوني خنبل it is too early غانا يزولو اي جمر اب initial stage اب ناي مجمريا stage يزولو اتناهرو غن ازيو افرحي اوكي بس تستفادير زولو اسكا في زغونه كنتات انتي كنقبر علينا الكام لكسلنا تخل اوكي بزي اغاطي موزولو اسكا في كنتات قداماي ነገር በበእምነትና እግዚአብሔር ካብ ዝማዓት ክስውረና ምልማን that is the most important ከላይ blame ምግባር stop ክንገብረለና for example ነው ይከከና ቻይና የማምጽሞ ቻይና no ቻይና ይኮነና አምጽሞ ኣብ ቻይና ተዘይመጽ ዝሕማም እዚ በጋሊ ክፍል ዓለውን ምምጹ አይተርፎኒ ምክንያቱ እዚ ሕማም እዚ ቫይረሳት አለው ማዓት أزيوم بزحات زغوين فاريسات اللو نحنا اتناتهم بوتا خنتنكيو خلنا نتناتهم هوست نتناتهم محدر خنحس كلنا for example حدا قلبناتك أبرخا وعلو يمتس كبتو حلو وعل زبدي قلي والعو اسخانة خلبي أبقزخات حافو ويمقبطوز كتنافيه إخا simple فيروس نابها يحلف سيزتناتك كله زبي بلايم كقبر اللو مالتا يكونا تعمل جس بلا كلام تاينيرو يعني لنا حاولنا رما كلام عن بقال مدب كسبنا رهب سنايك thank you كبرات تغطاتلتي